ሰላም፣ ከመይ ተምስዩ ክቡራት ሰማዕትና? ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሓሙስ 3 ጥቅምቲ ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ንሽወደን ሓዊሱ ብርክት ዝበላ ሓያሎ ሃገራት ኢራን ብቕድሚ ትማል ሰሉስ ኣብ ልዕሊ እስራኤል ዘካየደቶ ሰፊሕ መጥቃዕቲ ሚሳይል ምኹናንን፣ 30,000 ዝተፈላለዩ ቅርጽን ዓቐንን ዘለወን ደሴታትን ንኣሽቱ ኣኻውሕን እኩብ ደሴታት ስቶክሆልም ብሉጽ ተፈጥሮኣዊ ጽባቐን መስሕብ ዘለዎ ቦታን እኳ እንተኾነ፣ መብዛሕትኡ ዓመት ብዓቢኡ ባዶ ኮይኑ ከም ዘሕልፎ ምሕባሩ፣ ምስፋን ሕግን ስርዓትን ንመረጽቲ ሽወደን ኣዝዩ ኣገዳሲ ጉዳይ እናኾነ ምምጽኡ፣ ከምኡውን እስራኤል ጉተረሽ መሬታ ከይረግጽ ምእጋዳን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቶም። ንሽወደን ሓዊሱ ብርክት ዝበላ ሓያሎ ሃገራት ኢራን ብቕድሚ ትማል ሰሉስ ምሸት ኣብ ልዕሊ እስራኤል ንዘካየደቶ ሰፊሕ መጥቃዕቲ ሚሳይል ኮኒነን። ብቕድሚ ትማል ምሸት ኣብ ቴሌቪዥን ሽወደን SVT ኣብ ዝተገብረ ቃለ መሕትት፣ ሓዳስ ሚኒስተር ጉዳያት ወጻኢ ማርያ ማልመ ስቴነጋድ እቲ መጥቃዕቲ ሽወደን ብዘይምውልዋል እትኹንኖ ምብላሕ ግርጭት እዩ ኢላ ኣላ። ኢራን እቲ መጥቃዕቲ ሕነ ምፍዳይ ቅትለት ላዕለዎት ኣካላት ሓማስ፣ ሕዝቦላህን ሓለዋ ሰውራን ምዃኑ ምግላጻ ዝፍለጥ እዩ። 30,000 ዝተፈላለዩ ቅርጽን ዓቐንን ዘለወን ደሴታትን ንኣሽቱ ኣኻውሕን እኩብ ደሴታት ስቶክሆልም ብሉጽ ተፈጥሮኣዊ ጽባቐን መስሕብን ዘለዎ ቦታ እኳ እንተኾነ፣ መብዛሕትኡ ዓመት ብዓቢኡ ባዶ ምዃኑ ተሓቢሩ። ኣብዚ ሕጂ እዋን ን21 ካብተን ዝተፈላለየ ስፍሓት ዘለወን ደሴታት ዝሽፍን ሓድሽ 270 ኪሎ ሜትር ዝንውሓቱ መንገዲ ተሃኒጹ ኣሎ። እዚ ትሕተ ቅርጺ ካብ ወቕቲ ሳመር ወጻኢ ንዝጓዓዙ እግረኛታት ንምስሓብ፣ ሰኣን በጻሕቲ ንዝተዘሓሓለ ደሴታት ከኣ ሓድሽ ህይወት ንምዝራእ ዝዓለመ እዩ። እቲ ደሴታት ክሳብ ክንደይ ባዶ ምዃኑ ዝርድእዎ ሰባት ኣዝዮም ውሑዳት እዮም ዝብል እምነት ኣሎኒ። ካብ ስቶክሆልም ወጻኢ 30,000 ደሴታት ኣለዋና፣ መብዛሕትአን ድማ ኣብ ማእከል ከተማ ኣብ ውሽጢ 2 ሰዓታት ክትበጽሐን ትኽእል ኢኻ ይብል ኣብ እኩባት ደሴታት ስቶክሆልም ነዚ መስሕብ ናይ ምምላስ ሓላፍነት ዝተሰከመ ማይክል ሊመል። ምስፋን ሕግን ስርዓትን ንመረጽቲ ሽወደን ኣዝዩ ኣገዳሲ ጉዳይ እናኾነ ምምጽኡ፣ ትካል ምርጫ ኢንዲኬተር ብስም ሬድዮ ሽወደን ድሕሪ ዝገበሮ ሓድሽ መጽናዕቲ ኣመልኪቱ። ዳርጋ ካብ ኣርባዕተ መረጽቲ ሓደ ኣብ ዝሓለፈ ወርሒ ኣብ ዝተኻየደ ምርጫ ኢንዲኬተር፣ ሕግን ስርዓትን ከም ቀንዲ ስክፍትኦም ምስምዖም እቲ መጽናዕቲ ኣመልኪቱ ኣሎ። መብዛሕትኦም መልሲ ዝሃቡ ሰባት ኣብዚ መዳይ እዚ ሰልፍታት ሞደራትናን ዴሞክራትናን ዝበለጹ ፖሊሲታት ኣለዎም ኢሎም ከም ዝኣምኑ፣ እቶም ካልኦት ተቓወምቲ ግን ኣብ ክንክን ጥዕናን ኣከባብን ዝሓሸ ፖሊሲታት ኣለዎም ኢሎም ይሓስቡ ክትብል ሬድዮ ሽወደን ነቲ መጽናዕቲ ምንጪ ብምግባር ጸብጺባ ኣላ። ኣብ ኖርወይ ዝርከባ ድኳናት፣ ቤት መግቢ፣ ሳሎን ስነ ጽባቐን ሲኔማታትን ካልኦት ትካላት ቸርቻሮን ካብ ብቕድሚ ትማል ሰሉስ ኣትሒዘን ዳግማይ ጥረ ገንዘብ ከም ክፍሊት ኣቑሑትን ኣገልግሎታትን ምቕባል ምጅማረን ተገሊጹ። በዚ ድማ ዓማዊል ኣብ ክንዲ ካርድ ባንክ ወይ ካልእ ዲጂታላዊ ኣገባብ ክፍሊት ዝጥቀሙ ብጥረ ገንዘብ ናይ ምኽፋል መሰሎም ዘነጽር ሓድሽ ሕጊ ኣብ ግብሪ ዘረጋግጽ እዩ ይበሃል ኣሎ። ሚኒስትሪ ፋይናንስ ኖርወይ ኣብ ትካላት ሸቐጥ ዓማዊል ወትሩ ብጥረ ገንዘብ ክኸፍሉ መሰል እኳ እንተለዎም፣ ብግብሪ ግን ከም ዘይተተግበረ ኣስሚሩ ኣሎ። ኣብ ዝሓለፉ ሒደት ዓመታት ንውሕስነት ወይ ካልእ ምኽንያት ጥረ ገንዘብ ምቕባል ዝኣብዩ ቸርቸርቲ እናበዝሑ ክመጹ ጸኒሖም ኣለዉ። ካብ ብቕድሚ ትማል ባሕቲ ጥቅምቲ ጀሚሩ ግና እዚ ዘይገብሩ ብመቕጻዕቲ ወይ ካልእ እገዳ ክሕተቱ እዮም። ሚኒስተር ፍትሒ ኖርወይ ኤሚል ኤንገርሜል፣ እቲ ሕጊ እንታይ ብድሆታት ከም ዘለዎ ዘርኢ ኣብነታት በብእዋኑ ክንርኢ ክኢልና ኣሎና። ዓማዊል ብጥረ ገንዘብ ናይ ምኽፋል መሰሎም ምሕያል ኣድላይነቱ ንጹር እዩ ድማ ትብል። እቲ ሕጋዊ መብርሂ ኣብ ባይቶ ዝበዝሐ ድምጺ ድጋፍ ረኺቡ እዩ። ዛጊት 600,000 ዝኾኑ ኖርዌጃውያን ዲጂታላውያን ስለ ዘይኮኑ ወይ ድማ ንባጀት ወይ ካልእ ምኽንያታት እንተላይ ንብሕትውና ብጥረ ገንዘብ ክኸፍሉ ስለ ዝመርጹ እዚ ምኽንያታዊ እዩ። ብፍላይ እቲ ዓሚል ቅብሊት እንተዘይረኺቡ፣ ከምኡውን ገለ ሰባት ቁጽሪ ሕሳቦም ምስ ኩሉ ዝገዝእዎ ክተሓሓዝ እንተዘይደልዮም፣ ብቐጻሊ ናይ ክረዲት ወይ ደቢት ካርድ ወይ ካልእ ናይ ክፍሊት መፍትሕታት ብምጥቃም ንኹሉ ወጻኢታት ክከታተልዎ ከቢድ ክኸውን ከም ዝኽእል ብተወሳኺ ተመልኪቱ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ኢራን ብባሊስቲክ ሚሳይል ዝገበረቶ ደብዳብ ኣመልኪቱ ብምኽንያት ዝሃቦ ምላሽ፣ እስራኤል ናብ ዓዳ ከይኣቱ ኣጊዳቶ። ሚኒስተር ጉዳያት ወጻኢ እስራኤል፣ እስራኤል ካትዝ፣ ኣብ ዝሃቦ መግለጺ ንጉተረሽ ንኣሸበርቲ ደገፍ ዝህብ ጸረ እስራኤል ዝኾነ ዋና ጸሓፊ ክብል ኮኒንዎ ኣሎ። ኢራን ኣስታት 180 ሚሳይላት ናብ እስራኤል ድሕሪ ምትኳሳ፣ ጉተረሽ ኣብ ማሕበራዊ መራኸቢታት ኤክስ ኣብ ዝለጠፎ ጽሑፍ፣ ግጭት ማእከላይ ምብራቕ ክሳብ ክንድዚ ምብልሑ ከም ዝኹንን ደው ክብልን ምጽውዑ ዝፍለጥ እዩ። ንሱ፣ እቲ ዞባ ምሉእ ደው ምባል ተኹሲ ከም ዘድልዮ እኳ እንተገለጸ፣ ብዛዕባ መጥቃዕቲ ኢራን ግን ብፍሉይ ዝጠቐሶ ነገር የለን። ምኽንያት ቁጥዐ እስራኤል ድማ እዚ እዩ። ካትስ ትማል ረቡዕ ኣብ ዝሃቦ መግለጺ፣ ንዋና ጸሓፊ ውድብ ሕቡራት ሃገራት ፐርሶና ኖን ግራታ ወይ ድማ ናብ ዓዳ ከይኣቱ ዝተኣገደ ሰብ ክትብል ኣዊጃ ኣላ። ዝኾነ ሰብ ኢራን ኣብ ልዕሊ እስራኤል እትገብሮ ዘላ ጽዩፍ መጥቃዕቲ ብዘይጥርጥር ዘይኩንኖ እንድሕሪ ኮይኑ፣ ናብ መሬት እስራኤል እግሩ ክረግጽ ኣይግባእን እዩ ኢሉ ኣሎ። ብፍላይ ንጉተረሽ ካብ ፈለማ ኣትሒዙ ጸረ እስራኤል ዝኾነ ፖሊሲኡ ክኽተል ጸኒሑ ክብል ነቒፍዎ ኣሎ። እቲ ዝሓለፈ ሰሉስ ብኢራን ዝተፈጸመ መጥቃዕቲ ዓሚ ብሓማስ ኣብ ልዕሊ እስራኤል ብምኽንያት ዝተፈጸመ መጥቃዕቲ ዝጀመረ ኮይኑ፣ ኣብዚ ቀረባ እዋን ድማ እዉጅ ውግእ ዘጠቓለለ መጥቃዕትታት ኣስዒቡ ኣሎ። እምበኣር ክቡራት ሰማዕትና፣ ሎም ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።